مستيات بيتنا እዋን ምሳሕዩ ዝቐረብክዎ ምግቢ እናተመገብኩ ናኢድ ቴሌፎነይ ሓደ መልእኽቲ ከም ዝመጸኒ ዝሕብር ድምፂ ገበረት እሞ ነቲ ካብ ዘይፈልጦ ሰብ ዝመጻኒ ጽሑፍ ከንብቦ ጀመርኩ። ከም ጓል ኣንስተይቲ ብማሕበራዊ መራኸቢታት ንዝኾነ ካብ ዘይፈልጦ ሰብ ዝመጻኒ መልእኽቲ ኣንቢበ ክምልስ ድሌት እኳ እንተዘይነበረኒ ሰዳዲ መልእኽቲ ግን ሓገዘይ ብህፁፅ ዝደሊ ሰብ ስለ ዝነበረ ንመልእኽቱ ሸለሊለ ክሓልፎ ኣይደለኹን። ብሞያይ ኣብ ጉዳይ ስደተኛታት ከም ዝነጥፍ ፈሊጡ ሓገዝ ዝሓተኒ ዘሎ ሮቤል ዝተባህለ መንእሰይ ምስ ብጾቱ ኣብ ሓንቲ ሃገር ተቐርቂሮም መውፅኢ ይደልዩ ከም ዘለዉ ነዚ ከዓ ኣብ ኣውሮጳ ኮይኑ ዝሕግዞም ሰብ ይደልዩ ከም ዘለዉ እዩ ጽሒፍለይ። ኣይተማታእኩን እቲ ኣነ ክገብሮ ዝኽእል ኩሉ ክገብር ምዃነይ ቃል ድሕሪ ምእታወይ ንስራሕ ወፊረ። ሮቤልን ብጾቱን ኣይጸንሑን ብሳላ ንጥፈቶምን ናተይ ምትሕብባርን ቀልጢፎም ካብ ዝነበርዎ ሕማቕ ሃገር ናብ ኣውሮጳ እሞ ከዓ ናብ ጀርመን ኣተዉ። ንዝተገብረሎም ሓገዛት ኣመስጊኖም እውን ናብራ ምዕራባዊ ዓለም ኣሃዱ ኢሎም ጀመርዎ። ሮቤል ኣብ ጀርመን ምስ ኣተወ እውን እንተኾነ ሕልፍ ኢሉ ብቁም ነገር ምሳይ ምጽሕሓፍ ኣየቋረፀን። ሓደ እዋን ሰላምታ ሓደ ግዜ ከዓ ሓበሬታ እናተለዋወጥና ርክብና እናዓመቆ መጸ። ዓመታት ብኸምዚ ምስ ሓለፉ ሓደ እዋን ንኽልቴና ከራኽብ ዝኽእል ጽምብል ይካየድ ስለ ዝነበረ ብኣካል ንራኸበሉ ኣጋጣሚ ተፈጥረ። ክልቴና እውን ሕውነትና ኣደልደልና። እቲ ናይ ጽሑፍን ናይ ኣካልን ምርኻብ ተደጋጋሚ እናኾነ ምስ መጸ ግን ኣርእስቲ ዕላልና እውን ካብ ሓፈሻዊ ናብ ውልቃዊ ተሰጋገረ። ክሳብ ንመጻኢ ዘለና መደባትን ፍቕራዊ ህይወትና ከመይ ከም ዝመስልን ክንተሓታተት ጀመርና። ካብዚ ሓሊፍና ክሳብ ምጭራቕን ዋዛታት ምስንዳውን ዝበጽሕ ርክብ ፈጠርና፣ ተላመድና። ኣመና ንተኣማመንን ንከባበርን ኣሕዋት ኮይንና ክንጓዓዝ ድሕሪ ምጽናሕ ከዓ ሓደ እዋን ኣብ ዝኾነ ማእከላይ ቦታ ክንረኸብ ከም ዘለና ተሰማማዕና። ክልቴና ኣብ ጀርመን ደኣ ንቀመጥ እምበር ኣብ ክልተ ጫፋት ብመኪና ናይ 7 ሰዓታት ርሕቀት ኣብ ዘለወን ከተማታት ስለ እንቕመጥ ሓዴና ክህሰ ብምባል ቆፀራና ኣብ ከተማ ፍራንክፈርት ክኸውን ተረዳዳእና። ከተማ ፍራንክፈርት ኣብ ጀርመን ዝበዝሐ ኤርትራዊ ዝነብረላ ከተማ እያ። ኣብዛ ከተማ ንኽልቴና ዝፈልጡ ቤተሰብን ዓሩኽን ክረኽቡና ስለ ዝኽእሉ ክንሕባእ ዘይኮነ ናይ በይንና ግዜ ክህልወና መታን ካብ ፍራንክፈርት ውፅእ ኢልካ ኣብ እትርከብ ንእሽተይ ቁሸት ብመንገዲ ኤርቢኤንቢ 2 ክፍሊ ገዛ ተኻሪና ነቲ ዝበሃግናዮ ናይ ክልቴና ጥዑም ግዜ ኣሃዱ ኢልና ጀመርናዮ። ፍቑራት ኣይኮናን፣ ኣዝማድ እውን ኣይኮናን፣ ብስራሕ ከዓ ኣይተራኸብናን። ከም ሰብ ምሕዝነት ፈጢርና ኣመና ስለ ዝተፋተና ጥራሒና ተቋፂርና። ኣነ ንሮቤል ሙሉእ ብምሉእ ከም ሓወይን መማኽርተይን እየ ዝሓስቦ፣ ንሱ እውን ከምኡ። ስለዚ ርክብና ፈጺሙ ጾታዊ ስለ ዘይነበረ ኢና 2 ክፍሊ ሒዝና ክንረኸብ ዝወሰና። መመደቀሲና ሒዝና ከዓ እተን 3 መዓልታት ብዘይ ዝኾነ ኣሉታዊ ጾታዊ ምትንኻፋት ብሓደ ሻህና ሰተና ናብ ከተማ ፍራንክፈርት ውፅእ ኢልና መግቢ እናተመገብና ኣርእስታት መሪፅና ይህን ምሂን እናተባሃልና ፈጺሙ ክድገም ዘይክእል ህዱእ መዓልታት ኣሕለፍና። ንሮቤል ምሕር ካብ ምእማነይ ዝተላዕለ መደቀሲ ክፍለይ እኳ ብመፍትሕ ከይዓፀኹ እየ ጥንቅልዒት ደቂሰ ዝሓድር ነይረ። ንሱ እውን እንተኾነ ኣብ ልዕለይ ሕማቕ ይሓስብ ስለ ዘይነበረ ዝኾነ ጌጋ ክፍጽም ኣይተንቀሳቐሰን። ክእመን ዘይክእል ዋላ እኳ እንተመሰለ ድሕሪ 3 መዓልታት ከምታ ዝመጻናያ ብንጽህና ካብ ፍራንክፈርትን ከባቢኣን ብሰላም ነናብ ከተማና ተመለስና። ርክብና እውን ከም ቀደምና ብስልክን ማሕበራዊ መራኸቢታትን ቀጸለ። ብድሕሪ ዝኹሉ ግን ዝኾነ ስምዒት ክስምዓኒ ጀሚሩ። ነተን ምስኡ ዘሕለፍክዎን ውሕዳት መዓልታት ክናፍቐን ኣብ ኣእምሮይ እውን ብዝኽሪ እናተመላለሳ ኣጨናቓኒ። መዓስ እዚ ጥራሕ ናይ ሮቤል መልእኽቲ ከንብብ ወይ ጻውዒት ቴሌፎኑ ምቕባል ፍሉይ ባህታ እናፈጠረለይ መጸ። ሮቤል ውዑይ ባህሪ ኣለዎ፣ ተጻዋታይ እዩ። ንሰባት ብግናያት ቃላት ገይሩ ናይ ምሕራቕ ፍሉይ ጥበብ እውን ይውንን። እዚ ድሕሪ ርክብ ፍራንክፈርት ዝማዕበለ ፍሉይ ስምዒት እንታይ ምዃኑ ወላ ልበይ እውን ትፈልጦ ይመስለንን። ደጊምና ንራኸብዶ ኢለ ክሓቶ ይደናደን እሞ ይፈርሕ ከኣ። ንሱ ነቲ ኣብ ውሽጠይ ተወሊዱ ዘሎ ሓድሽ ስምዒት ኣይፈልጦን እዩ። ነገራት ኩሉ ከም ቀደሞም ኣለዉ ኢሉ እዩ ዝሓስብ።
ሓፍተይ ኢሉ ስለ ዝቐረበኒ ብዛዕባተን ዘፍቀርኦ ደቂ ኣንስትዮ ጥራሕ ዘይኮነ ምስአን እንታይ ከም ዝገበረ እኳ እሪ ቁፅር ኣቢሉ እዩ ዘዕልለኒ ፈለማ ነቲ ከምኡ ዕላል ይጸልኦ ይነበርኩን ድሓር ግን ምስ ከምዚ ዝኣመሰለት ከምዚ ተባሃሂልና ተራኺብና ከምዚ ፈጺምና ብሓደ ምሲና ተቋጺርና ኣለና ክብለን እንከሎ መዓናጡየይ ሓዊ ክቃጸል ጀመረ ናይ ቅንኢ ስምዒታት እውን ክወረኒ ተፈለጠኒ ሮቤል ግን ገርህ ግዲ ኮይኑ ዝጠርጠሮ ነገር ኣይነበረን ከም ልማዱ ኩሉ ናይ ውሽጡ ይዕልለኒ ኣነ ከዓ ሕርር ኩምትር እናበልኩ ይሰምዖ ብፍላይ ናትክ ከዓ ንገርኒ ኢሉ ምስ ካልኦት ዘለኒ ርክባት ክሓተኒ እንከሎ መመሊሰ ይሓርቕ ሮቤል ውሽጡ ኣመና ለዋህን ደንጋፅን እኳ እንተኾነ መልሓሱ ግን ኣይበዓልቲ ለይቱን እያ ነዚ መዝሚዘ ከዓ ውሽጠይ ስለ ዘይተረድኣለይ ጥራሕ ኣታጨካን ኣታርጉም እናበልኩ ከም ሓውሲ ዋዛ ኣምሲለ ናይ ልበይ ይድርጎሓል እሞ ክድቅስ ይፍትን ንዓይ ዘሳቀየኒ ነገር ሮቤል ናይተን ብማሕበራዊ መራኸቢታትን ብኣካልን ረኺበን ብፍቕሪ ክቐርብኦ ዝፍትና ደቂ ኣንስትዮ ዕላል እዩ ዝበደላኒ ዘይብለን ነተን ክቐርብኦ ዝፍትናን ድሮ ኣብ ልቡ ቦታ ዝረኸባን ደቂ ኣንስትዮ ጽልእ የብለን ስምዒታተይ ኣብ ክንዲ እናዝሓለ እናሓየለ ክኸይድ ምስ ጀመረ ግን ዳግማይ ብኣካል ንረኸበሉ ዕድል ከጣጥሕ ጀመርኩ ሰንኪ ናብራ ስደት ኣብ ዝመረጽካዮ ቦታን ግዜን ክትረኸብ ቀሊል ኣይኮነን ኣብ ሓፂር እዋን ናፍቖትካ ምውፃእ ኣይከኣልን እዩ ፈለማ መዓልቲ ክትሓሪ ድሓር ንሓላፊኻን ንስራሕካን ፍቓድ ክትሓትት ወይ ዕረፍቲ ክወሃበካ ክትእምን ኣለካ ሮቤል ደጊምና ክንረኸብ ኣለና ዝብል ሓሳብ ስለ ዘይነፀጎ እንደገና ክንረኸብ ቆፀራ ሓዝና ኣነ ግን ከምቲ ኣብ ፍራንክፈርት ክንረኸብ ዝነበረኒ ናይ ምሕዝነት ስምዒት ጥራሕ ስለ ዘይነበረኒ ኣብ ካልኣይ ምረኻብና ብዛዕባ ዘፍቅሮኦን ዝምነየኦ ደቂ ኣንስትዮን ዕላል ከየዕልለኒ ከሎ ጌና ኣጠንቀቅክዎ ንሱ እውን ኣይተቃወመን ኮይኑ ግን ሓንቲ ኣመና ዝፈትዋ ብዓይኒ ፍቕሪ እውን ዝጥምታ ሰብ ኣብቲ ዝተቋፀርናሉ ከተማ ስለ እትነብር ክረኽባ ምዃኑ ኣፍለጠኒ ኣነ ግን ሕጂ ናተይ ግዜ እዩ ንዓኣ ኣብ መዓልታት ረኽባ ስለዚ ገዲፍካኒ ትኸይድ እንትኾንካ ወይ ኣይመፅእኔ ወይ ከዓ ክንበኣስ ኢና በልክዎ ሮቤል ብመልሰይ እናተገረመ ድሓን ሕራይ ኣይረኽባኒ በይንኺ ከዓ ኣይክገድፈክን እየ 4 መዓልታት ኣይክንፈላለን ኢና ኢሉ መብፅዓ ኣተወለይ መዓልቲ ኣኺሉ ኣብ ቆፀራና ምስ ተራኸብና እቲ ልዕሊ ዓቐን ዝሃርፎ ዝነበርኩ ምስ ሮቤል ዘሕልፎ ግዜ ተጀመረ ምስ ትፈትዎ ሰብ ኣብ መዓልቲ 24 ሰዓታት ኣይኣኽለካን እዩ ግዜ ቀልጢፉ እዩ ዝውንጨፍ ብሓፂሩ ፍቕሪ ሒዙኒ መሓዝ መሓዙ ፈፂሙ ዘይሰድድ ሓያል ዝኾነ ፍቕሪ እንታይ እሞ ንሮቤል ፈፂሙ ክርድኦ ኣይከኣለን ኣብ ልበይ ተኣጊዱ ዝጸንሐ ድጉል ሓዊ ፍቕሪ ከም እሳተ ጎመራ ተፈንጂሩ ሙሉእ ኣካላተይ የቃጽለኒ ከም ዘሎ ዘይፈለጠ ሮቤልከ ኣፍቃሪት ከም ዝሓዘ ኣብ ኣፈይ ደርጓሓለይ ንዓይ ሓፍተይ ኢሉ ኣብ ዓራት ኣብ ጎነይ ተጋዲሙ ሞባይሉ እናጠወቐ ምስ ኣፍቃሪቱ ክዕልል ናይ ቀደም ዝተፈለየን ኣፍቀርቱ ኣሳእል ክርኤኒ እንከሎ ንሱ ዘይሪኦ ንብዓት ኣብ ውሽጠይ ጃሕጃሕ ይብል ነይሩ ክልተ መዓልታት ብኸምዚ ምስ ኣሕለፍና ኣብ ሳልሰይቲ መዓልቲ እታ ኣብቲ ዝነበርናዮ ከተማ ዝነበረት ፍቕሪ ዝጀመረላ ጓል ኣብ ከተማኣ መፂ ከም ዘሎ ስለ ዝሓበራ ቀልጢፉ ክመፃ ትሕብሮ እሞ ንሱ ከዓ ምሉቕ ኢሉ ይኸዳ እቲ ፀገም ግን ብሰንኪ ኣብ ውሽጠይ ገይረዮ ዘለኹ ፍቕሪ ኣዒንተይ ወትሩ ንዕኡ ጥራሕ ስለ ዝዕዘባ ቀስ ኢሉ ክኸይድ እንከሎ ይርኦ ነይረ ክኽልክሎ ግን ኣይደለኹን ኪድ ምስ በለ ንበይነይ ተሓቢኤ ዝነባዕክዎ ንብዓት ኣብ ሞታት ደኳ ከምኡ ይንበዓን ናበይ ይኸይድ ኣሎ ኣይጠፋኣንን ኣብተን መዓልታት ብዘይካይ ምስ ካልእ ሰብ ከምዘይረኸብ ቃል ኣትዩለይ ስለ ዝነበረ ቅንኢ ዝወለዶ ብሕርቃን ተቓጸልኩ ንብዓተይ ምስ ወዳእኩ ነፍሰይ ክገብረለይ ስለ ዘይከኣለ ብመንገዲ መሴንጀር ኣበይ ኣለኻ ናበይ ደኣ ኸይድካ ኢለ ጸሓፍኩሉ ኣይመለሰን ጸኒሑ ግን ደወለ ብሕርቃን ሞባይለይ ኣርሒቐ ድሮ ኣብ ዓራተይ ደይበ ስለ ዝነበርኩ ኣይተቐበልክዎን ጻውዒቱ እውን ኣይሰማዕክዎን ከም ዝኸረኹ ግዲ ተረዲእዎ ብዙሕ ግዜ ከይበልዐ ተመሊሱ መፀ ብኽልተ ቀርነይ ምስ ተቐበልክዎ ዝሰንበደ ይመስል መልሓሱ ጥዑም ስለ ዘይወፆን ንፀወታ ክብልን ገዲፈክ ክኸይደ ይብለኒ ስለ ዝነበረን ከዓ እምበኣር ከምቲ ዝፈከርካዮ ጌርካ ኢለ ብኹራ መሊሰ ናብ ዓራተይ ደየብኩ ኣብኣ በፂሑ ግን ኣየግድዓንን ልክዕ ከም ናይ ፍቑራት ብዝመስል ኣገባብ ኣቀባጢሩ
ካብ ሕርቃነይ ክመልሰኒ ኣብ ምዕጉርተይ ክልተ ግዜ ስዒሙ ይቕረይ ተሓተተኒ ኣነ እውን ኣይጸናሕኩን ከም ቆልዓ ተጠቢረ ናብ ጥቕኡ ጽግዕ በልኩ እሞ ንደቅስ ዶ ምስ በለኒ መልሓሰይ ዕንቅፍ ኢላ ሕራይ ሳማሓወይ በልክዎ ሳሚ ዝፈትዎ መሓዛ እዩ ሮቤል ግን ብኻልእ ጠርጢሩ ወይለይ እታ ይቕረይታ ደኣ ንስኽ እንዲኺ ክትብልያ ዘለኪ ኢሉ መን እዩ ሳሚ ንገርኒ ኢሉ ኣእዳወይ ሒዙ ከምዚ ወይ ንገርኒ ወይ ክሃርመኪ እየ ዝዓይነቱ ወስ በለኒ ሕራይ ይቕረይታ ክብል ግን ሳሚ ኣብ ካናዳ ዘሎ ናይ ቀደም መሓዛ እዩ ኢለ ኣህዳእክዎ እቲ ናይታ ምሸት ኣብ መንጎና ዝነበረ ምጭቕጫቕን ይቕረ ተባሂልካ ቀልጢፍካ ምትዕራቕን ልክዕ ነዛሎ መቐነ ዝተዘርግሐት ዜማ ቆርጫጭ ኣዘኻኸረትኒ ንዓይሉ ዝሰርሓ ክሳብ ትመስለኒ እውን ገረመትኒ ብሓንቲ ምስዓም ናብ ልብኻ ምምላስን ብድሕሪኡ ዘሎ ፍቕርን ፍልይ ዝበለ እዩ ቅድሚ ሕጂ ኣፍቂረን ተፈቒረን ይፈልጥ እየ እዚ ናይ ሮቤል ግን ፍልይ ዝበለን ዝተሓላለኸን እዩ ከይነግሮ ሓንቲ ኣፍቃሪትን ብዙሓት ደለይትን ከም ዘለውኦ ይነግረኒ ስምዒተይ ሓቢኤ ሕውነተይ ከይቅጽል ውሽጠይ ምግባር ኣብኒ ቅድሚኡ ቀናእ ሰብ ምዃነይ ኣይፈልጥን እየ ነይረ ሎሚ ግን ብሮቤል ዝመጸኒ ክሳብ ህይወተይ ንምኽፋል ዝጽግመኒ ኣይመስለንን እቲ ጸገም እዚ ሓያል ዝተደጎለ ንደገ ዘይወፀ ፍቕሪ ኣብ በይነይ ምዃኑን ሮቤል ብዛዕብኡ ዘይፈልጥ ወላ እንተፈለጠ ኸማን ዘይግድሶን ዘይቅበሎን ምዃኑ እዩ ናተይ ግን ዕሽነት ዶ ክብሎ ወላ ግርህነት ንበይነይ ኣብ ናይ ብሕተይ ዓለም የንሳፈፍ ኣብዛ ጐነይ ክድቅስ እንከሎ ኣካላቱ ይምስጠኒ ኣብ ሕቕፍኡ ኣትየ ክሕንቅቕ ይብህግ ንሱ ግን ንኣፍቃሪቱ እምበር ንዓይ ኣይተፈቕደን ሮቤል እቲ ክሳብ ክንደይ ተፈቒሩ ከም ዘሎ ዘይርድኦ ተፈቃሪ ሓፍተይ ኢሉ ሕቑኡ ሂብኒ ህልም ኢሉ ጥዑም ድቃስ ደቂሱ ክሓድር እንከሎ ኣነ ኸኣ ዓይነይ ሰላም ከየበልኩ ብኸፈየ ውግሓ ሮቤል ግን ልክዕ ከምቲ ከምኡ ደቂሰ ዝሓደርኩ እዩ ዝመስሎ ንግሆ ተሲኡ ጉዳይ ቁርስን ካልእን እዩ ሓሰውሰው ዝብል ካልእ ብተወሳኺ መዓንጣይ ዝቐርጸኒ ነገር ንግሆ ኣብ ሞባይሉ ዝጸንሐ መልእኽትታት ክርኢ እንከሎ ኣነ እውን ኣብ ጎኒ ኮይነ ስለ ዘንብብን ካባይ ዝሓብኦ ምስጢር ስለ ዘይብሉን ናይተን ኣብ ዝተፈላለያ ሃገራት ኮይነን ብዓይነ ፍቕሪ ዝጽሕፋሉ መልእኽቲ ከንብብን ከለኹ ልበይ ስንጥቕ ክትብል እያ ትደሊ ብፍላይ ንሱ ከምቲ ናተን ቃላት ገይሩ ክምልሰለን ክሪኦን ከለኹ መፍጣረ እየ ዝጸልእ ሮቤል እቲ መሓዛይ ኣብ ጎነይ ዝድቅስ ኩሉ ምስጢሩ ዘካፍለኒ ሓወይ ኣብ ቅድሚ ዓይነይ ደቂ ኣንስትዮ ክመናጠላሉ ክሪኦን ከለኹ ከምዚ ሕቕቕ ኢሉ ዝጠፍእ ኮይኑ ይስምዓኒ እሞ ኣመና ይበቆ ወሰዳለይ ዝብል ሻቕሎት የብለይን ምኽንያቱ ድሮ ተወሲዱ ከም ዘሎ ይሪኦ ኣለኹ ክንደይ ዝኣኽላ ደቂ ኣንስትዮ ይደሊኦ ከም ዘለዋ ምስጢር ስለ ዘይኮነውን ምስ ኩለን ተቓሊሰ ንሮቤል ናተይ ጥራሕ ክገብሮ ዘሎ ተኽእሎ ትሕቲ ዜሮ ኮይኑ እዩ ዝስምዓኒ ኣብ ናቱ ዓለም ንዝነብር ኣብ ፍቕሪ ንዘሎ ሰብ ምፍቃር ግን ክሳብ ክንደይ ከቢድ ምዃኑ ዝፈተነ ጥራሕ እዩ ዝፈልጦ ሎሚ ኣብዚ እዋን ልዕሊ ዝኾነ ይኹን ዘሐጉሰኒ ምስ ሮቤል ተራኺበ ጥዑም ግዜ ምሕላፍ እዩ እቲ ክኸውን ዘይደልዮን ክሓስቦ ከለኹ ዘፍርሐንን ከኣ ካብ ሮቤል ምርሓቕ እዩ ከም ዝፈትወኒ ደጋጊሙ ይነግረኒ እዩ ግን ከኣ ኣብ ጎኑ እንከለኹ ክትንክፈኒ ከምቲ ኣነ ዝምነዮ ፍቕሪ ክህበኒ ኣይደፍርን ፍትወቱ ሕውነታዊ ጥራሕ ኮይኑ ይስምዓኒ እዚ ግን ንዓይ ኣኻሊ ይኮነን ከምዚ ኢለ ክሳዕ መዓዝ ክቕጽል ከም ዝኾንኩ ኣይፈልጥን ነዊሕ ዝጓዓዝ ግን ኣይመስለንን ብዝኾነ እተን ክንራኸበለን ዝመደብናየን 4 መዓልታት ተወዲአን ምፍልላይ ምስ ቀረበ ብወገነይ ሸውሃተይ ተዓጽወ ዝብላዕ ይኹን ዝስተ ሃንደበት ደው ኣበልኩ ክነብር ስለ ዘለኒ ብሓይሊ ንነፍሰይ ክምግብ ይጽዕር እሞ ንላዕሊ ኸብለኒ ምስ ደለየ ይገድፎ ግዜ ምፍልላይ ኣኺሉ ናብ ባቡር ምስ ተሰቐልኩ ካብ ዕንተይ ዝወሓዘ ንብዓት ነቲ ኣብ ጎነይ ኮፍ ኢሉ ዝጓዓዝ ዝነበረ ሰብኣይ ከይተረፈ ኣሰንቢድዎስ ጸገመይ ፈሊጡ ክትሓባበረኒ ሓተተኒ ኣነ ግን ብዘይካ ንሮቤል ንጓና ዝንገር ጸገም ስለ ዘይብለይ የቐንየለይ ደሓን ክብል መለስኩሉ ገዛይ ምስ ኣተኹ እቲ ሕማቕ ናይ ጽምዋን ናፍቖትን ስምዒታት መመሊሱ በረኸ ኣብ ከቢድ ናይ ስነ ኣእምሮ ጭንቀት ኣትየ ጥራሕ ዘይኮነ ሸውሃተይ ተዓጽዩ ጥሜት ተደሚርዎ ንህይወተይ ኣብ ዘስግእ ደረጃ ወደቕኩ እታ ክገብራ ዝኽእል ነገር እቲ ኮይነዮ ዘለኹ ኩሉ ንሮቤል ምሕባር እዩ መግቢ ደው ከም ዘበልኩ ናፍቖት ከም ዘይከኣልክዎ በቃ ተሰኒፈ ከም ዘለኹ ገለጽኩሉ ወዲ ወይ ሰብ ብሓፈሻ ግን ብኻልእ ሰብ ክፍቀር ወይ ክፍቶን ከሎ ብዙሕ ኣይርድኦን እዩ ኩርዓት እውን ይውስኸሉ እዩ ጽቡቕ ነገሩ ሕውነትና ከም ቀደሙ እዩ
معلتاوي كي تتصحفنا أين وعلنينا أمون قناون كرحنتي يلن حانتي أنا زقاوما نجر بزعبا دك انستي يخون أفكارتو كعللني أيدلن نسوغن دقاقيمي إذا نقرني يقن كم زلخو أجهد نجريه جن عجبان لومي أفكيريو خم زلخو صبك يرو تردي وزلي مثلني ورا أن تعدعو فليت الله نايكلتينا فقري كسمر زي كإلن مفتحي زي ترخبوني روبيل وعيو أبز ما سيوك حدر زخئل اتي أنت قدفتو نابتي أخطوه زخئل نقدميو عين السبي أنا جن روبيل مسبالكو حانتو خينا لا من قدي بيماني بتأقامي نسلو نعو جن أبز ريو بزحات كبيبا نقلوها كاب أنا ناقفة نايبينيك كبرو حربيتني سوق إلوك خير كحد قخاء نفسي مقبر أبيني أبت معلتاوي إنك هيدو علالاتنا اتندك انستيو أجندائن لبي كابزن العلي كتتصور عقم زلوا أي مسلنن دحرة المود أتأوان استرخبنا لجيزي فتيمو مقبر أبيني سلستسنفكو كل زفلت أني انتاي راقت إنكي تأباي كتغيرو زي بلن يلن حدا سب كابو قحتاك سب عراربو كميلو بزعب حدا سب ترحك حسب يغقل بز مخنيات نروبيلون يجأنو اللخو ولا نبفك عريت كاخد كيدن كاللخا كي تنقرني ورا خي تخيد كمان إلخ مخران كتنققون كاللخو يقرم الله بز أكل كنجعجع جمير ناس كاباي انت اخت دالي يبلن الله أنا اتخاو زداليو بقلت اخنقرو عقمية باللين أفكار بأوان نسالساي جيزي نبيننا كنرخب تقاطيرنا لنا بسنكو حميمة خمزة اللخو سلز نقركو وقن انتاي انت خوينيلكي اخي تحاوي نقرني ويدحر حجيب أكل أيك نرخبنينا إلو يفكر اللي الله ورا بولاديتو سلز محله كاو زداليو انتاي مخانو كي نقركو فتيمو دحر حجي كم زي رخبني عتريرو نقرن الله بأكل مسترخبنا نزراربلو شعوخ نقركا يحشنين تولكو نحسابي أي تقبلون بحجخ محل زي كونس أوروماي بولاديتي محيلة سلازي نقرني إلو نقيتو أنا جن أنت نجيريو كنبأسي نايلة سلز فرحكو كاب نجيرك كان بأس كي تبأسنا أنت زين الرخب يحشني زبل ملسيه بيلخو أتوسانه كالي لا يكونن ما سيتو زيادة عن عيو نروبيل بأكال كي رخبكو منبار كبيديو لومي نتابقات أميز تلالنا اللامعالتي يرقم اللخو نروبيل كأ النافكاركو نعس لدك انستيو أحليفة يهبالخو انت تابقبق لبيقن ترنع كتبل مخيرياس مسمع عبيات النية حمام فقري أفكنديا وارح وعامتات كم زحوي أي فلتن أنا مو بتصنع حميمة عرات حيزر لخو مدهانيتي روبيليو جاكان كوينو بعلخت فلت إلو انت ريحقني حمامي كفوس جيزي خوس سديو من البات نوعو انت رسعكو أفكربا أوان ولا نبكال أهجر كغير أو حسابي أمبيري لخو زي حسب كوا إرخيبة عند عنس خمتو بلوانبر عنس أخيلي تاريف النيو أبز أوان وي تتقليل اللخو وي دما أنفتي سحيت اللخو مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص المسلتاتن كعلم محتتاتن حيزا بذكريات كبر أب إنها ترعلوات التقرب مدبيان كفوتي لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي